ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዝባ ምባል ድማ ዝለመደ። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍካ ምባል ድማ ዝለመደ። ቀይሕ ነብሪ ወትሩ ተዓማሪ ኣሰር ገጽ ናይ ቀዳሞት ሕድሪ ኣዕግሶ ነቲ ተሃንዳዲ መጥቃዕትኻ ወስእ ኮነዲ መግዛእቲ ኢሂሙ ንኸበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣየዳህልሎ። ቦሎ፣ ቦሎ ዝሩግ መዓንጫ ኣየዳህልሎ። ሓንሳብ ብቴስታ ክሳብ ዝዘሮ ደባይ ብሕልኮ ብርኩ ስበሮ። ሓንሳብ ብፈንጂ ንኽስቆሮ ቃፍላይ እውን ኣሎ ኣሰራስሮ። ወይተ ከተማ ኮማንዶ ድሎ ዳግማይ ናይ ሰምበለ ኣዘኻኽሮ። ንዓዋን ደርግ ናይ ሰምበለ ኣዘኻኽሮ። ሞራል ሓፋሽ ሓደሶ ኣበራብሮ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ናይ ሎሚ ትሕዝቶና ኣብ ቃለ መሕትት ከተኩር እዩ። ካብ ወዲ 13 ዓመት ኣትሒዙ ካብ ዓዱ ዓዲ ሓወሻ ምስ ንእሽተይ ሓዉ ኣብ ንኡስ ዕድሚኦም ናብ ገድሊ ዝወፈሩ እሞ ኣብ ገድሊ ዓኺኾም ኣብ ገድሊ ድማ ተዋጋእቲ ካብ ዝኾኑ ምስ ሓደ ካብኣቶም ማለት ምስቲ ወዲ 13 ዓመት ዝነበረ ኣብ ታሪኽ ናይ ገድላዊ ህይወቱ ብምትኳር ዘዳለናዮ ቃለ መጠይቕ ድማ እዩ። እዚ በብኽፋላቱ እነቕርበልኩም ኮይኑ ንሎሚ ግን ኣብቲ ናይ ፈለማ ወፍሩ ንሜዳ ዘተኮረ ክኸውን እዩ። ሰናይ ምክትታል። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍካ ምባል ድማ ዝለመደ። ኣንበሳ ዱር ኣንበሳ በረኻ ኤሪትራና ወሊዳ ንዓኻ ተስፋ ልዑል ካብ ውላዳ ኣይክትነብርን እያ ተዋሪዳ መግዛእቲ ቅሂሙ ንኸበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣየዳህልሎ። ቦሎ፣ ቦሎ ዝሩግ መዓንጫ ኣየዳህልሎ። ናይ ተመካሕቲ ዕርዲ ፈሪሳ ማእከል ኣፍዓበት ኣብ ውሽጢ ከርሳ ኣብ ዓዲ ሽሩም ክኸስከስ ሬሳ ኣብ ልዕሊ ዕሱብ ኩነቁ ኣንበሳ ዘማች ሃሊቓ ተለኳሲሳ ዘማች ተባተቲና ተለኳሲሳ ኣያ ዘይብላ ተሪፋ ተተራይሳ። ቀይሕ ነብሪ ኣየደብቅ መድረኽ ናባኻ ኣርክቦ፣ ኣርክቦ፣ ኣርክቦ ተስማዕናኻ። ፈለማ ነዚ ሓበሬታ ክትህብ ፈቓደኛ ብምዃንካ ብስመይ ብስም ተኸታተልቲ ኣዝየ ዘመስግነካ። ኣነ ፈልጠካ እየ፣ ካልኦት ብዙሓት ግን ተኸታተልቲ ስለ ዘይፈልጡኻ ብስምካን ድሕረ ባይታኻን ክንጅምር ኢና። ተኸስተ ኣባ ይበሃል። ኣብ ዓዲ ሓውሻ ተወሊደ። ኣብኡ ዓብየ፣ ዓብየ እኳ ክብል ኣይክእልን እየ። ኣብቲ መጀመርያ ናይ ፍርቂ ዓሰርተታት ምስ ፍርቂ ዓሰርተታት ዶ ክንብሎ፣ ኣብኡ ምስ በጻሕና፣ ምስዞም ቀያሕቲ ዕምባባ 1978 ኣብ እዋን ምዝላቕ ማለት እዩ፣ ናብ ሳሕል ከድና። እቲ ጉዕዞ ካብ ዓዲ ተበጊስካ ክሳብ በዓል ፍልፍል፣ ክሳብ በዓል ሰሎሙና ብእግሪ እዩ ነይሩ። ካብኡ እዚ ናይ ሰሜን ግንባር ዝበሃል ምዝላቕ ኣይተገብረን ነይሩ። ከረን፣ ካብ ከረን ኣፍዓበት ብኡ ጌርካ ዜሮ ኣቲና ማለት እዩ። እቲ ዝነውሐ ህይወትናስ ካብዚ ዝጅምር። ወዲ ኣባይ ሽዑ ወዲ ክንደይ ዓመት ነርካ ትኸውን? ሽዑ ኣነ ወዲ 13 ዓመት ነይረ። ካባይ ኣዝዩ ዝነኣሰ ምንኣስ፣ ካባይ ብ3 ዓመት ዝንእስ ሓወይ ግን ምሳይ ከይዱ ነይሩ። ንሱ እውን ካብ እምባትካላ ይርኪብና እንዳኸድና ነፀላ ተማሊኡለይ። ዝገርመካ ናቱ ኣብ መደቀሲኡ ዝሸይን ዝነበረ እዩ። ማለት ኣዝዩ ህፃን ኣፉ እውን ደየፅረየ እዩ ነይሩ። ከምኦም ዓይነት ሲ ምሳና ዝኸዱስ ዳርጋ ሰለስተ ኣርባዕተ ነይሮም። እሱ ኤፍሬም ኣባይ ሓወይ ማለት እዩ። ሙሉጌታ ኣርኣያ፣ ፍጹም ተስፋይ ነይሮም። በዓል የዲት የማነ እውን ንኣሽቱ እየን ነይረን። እዚኦም ኮይኖም ምሳና ዝኸዱ እዮም ማለት፣ ካብኦም እዩ ማለት እዩ ኤፍሬም። ሕጂ እቲ ጉዕዞ ብጣዕሚ ምስቲ ዝነበረ ኩነታት ኣዝዩ ማለት ሕጂ ክትዝክሮ ከለኻ ሲ ቀሊል ኣይነበረን። ብዝኾነ ግን ኣቲና እቲ ህይወት ከም ዝበልኩኻ ካብኡ እዩ ዝጅምር። ዝነውሐ ናይ እዚ ሕጂ ዘለናዮ ህይወት ክሳብ እዛ ዘለናያ ሲ እቲ ዝነውሐ ታሪኽ ሲ ካብኡ ዝጅምር ኮይኑ ዝስምዓኒ ማለት እዩ። እቲ እዋን 77 ኢልካኒ ተዘይተጋግየ? 78። 78። እወ። ወዲ 13 ዓመት ነይረ ኢልካ። እወ። እንታይ ደፊእካ ንኸምኡ? ንገድሊ ከም ፀወታ ዲኻ ትኸዶ ነርካ ወይሲ ናይ ብሓቂ ሃገራዊ ስምዒት ሓቅኻ ኢኻ ነይርካ? ዳርጋ ፀወታ እያ ነይራ። ከመይ መሲልካ እቲ ኣዋፃፅኣ ሕጂ ዝኾነ ከምዚ ፖለቲካዊ ፍልጠት ነይርና ገለ ክንብል ኣይንኽእልና፣ ስምዒት ግን ነይርና። እቲ ስምዒት ከዓ ከም እንታይ ድብገስ፣ ኣነ ብህፃን ከለኹ ዝዝክሮ ተዘይተጋግየ እቲ ዓመተ ምህረት ወይ 73 መወዳእታ ወይ 74 እዩ። መጀመርያ ግዜ ሻዕብያ ብዚ ከባቢ ዓዲ ሓውሻ ገለ ክመፁ ከለዉ ቅድሚ ኣብቲ ህዝቢ ምርኣዮም በቲ በረኻታት ተሓቢኦም እዮም ዝውዕሉ ነይሮም መስለኒ። ኣብቲ ዓዲ ከዓ ኣብ ክልተ ገዛ ገለ ኣትዮም ብለይቲ። ሓንቲ ካብተን ዝኣተውወን ገዛና ገዛና እያ ነይራ። ሕጂ ብረት ዝሓዙ ሰባት ምስ ረኣየት ኣደይ ለይቲ እዩ ነይሩ። ንሕና ህፃውንቲ ስለ ዝነበርና ድቁሳት ደቂስና ነይርና። ከይዳ ነቶም ጎረባብቲ ነጊራቶም፣ ከምዚ ሸፋቱ መፂኦምና ዝዓይነቱ ይመስለኒ። እተን ከባቢ ብምልኦም ፈሊጦም። እሶም ግን መጀመርያ ምስ ፈርሐ ሰንቢዱ ነይሩ ኣቦይ። ዳሕራይ ግን ኣብ ኖርማል ዕላል ምስ ኣተዉ እቲ ኩነታቶም ነጊሮሞ። ገለ መቸም ፅቡቕ ኣንፈት ሒዙ፣ ቁሩብ ፍልጠት እውን ነይርዎ ክኸውን እዩ። ካብዚኣ ትብገስ ኮይኑ ይስምዓኒ። ዳሕራይ ድሕሪ 6 ወርሒ ገለ መፂኦም ካብ ስራሕ ነቦይ ፖሊስ መፂኦም ንሰምበል ኣሲሮሞ ነይሮም። ሕጂ እቲ ዕላል ካብኡ እዩ ዝጅምር ኣነ ከም ዝመስለኒ። ብምንታይ ምኽንያት ተኣሲሮም? ብምንታይ ምኽንያት ዶ? ኣብታ ዓዲ ዝነበረት ገዛና ስለምንታይ ኣትዮም? ሽዑ ንእሽተይ ድኳን ነይራ ናብታ ዓዲ። ካብኣ መፂኦም መሻርፍ እዮም ወሲዶም መስለኒ። ሽኮር ገለመለ ገለ ዘድልዮም ናብቲ በረኻ ሲ ተጋደልቲ። እቶም ተጋደልቲ እወ። ሕጂ ካብቶም ኣብኣ ዝኣተዉ ሓደ ወልደኪኤል ሃይለ ዝበሃል እዚ ብሰገነይቲ ተሰውአ 77 ሓደ ካብኦም እዩ። ምኽንያቱ ዳሕራይ 77፣ 76 ብብዝሒ ሓይልታት ኣብቲ ዓዲ ክኣትዉ ምስ ጀመሩ እሱ ገዛና መፂኡ ነይሩ። እታ ኩነታት እውን ፈልጣ ከም ዝነበረ ንበዓል ንስድራይ ከም ዝነገሮም እፈልጥ ማለት እዩ። ሕጂ ሽዑ ተኣሲሩ ከምዚ ኮይኑ ገለ ገለ ክበሃል ከሎ ካብኡስ ቁሩብ ይጅምረና ነይሩ። ዳሕራይ ተጋደልቲ ምስ ረኣና ከዓ እቲ ስምዒት እንዳሓደረካ ከይድ እምበር ከምዚ ዳሕራይ ዝፈለጥናዮ ኣብ ፖለቲካ ኣቲኻ ዓቕሚ ነይርኒ ገለ ክንብል ኣይንኽእልን ኢና። ዳሕራይ ግን እንታይ ወዲቡ ገብሩ ነይሮም ህዝባዊ ግንባር ነቶም መንእሰያት በብደረጃኦም ውድብዎም ነይሮም። ማሕበር መንእሰይ ዶ፣ ማሕበር ደቂ ኣንስትዮ ዶ፣ ማሕበር ሓረስቶት ዶ ገለ እንዳበሉ ውድቦም ነይሮም። ንሕና ከዓ ናይቶም ንኣሽቱ ከዓ ማሕበር ቀያሕቲ ዕምባባ ኢሎም ከዓ ወዲቦምና። መዝሙር ገለ መለ ምሁርና ነይሮም ማለት እዩ። መዝሙር ድሓር ወታደራት ፀላእን ተጋደልትን ኮንካ ኣብቲ ፅርግያ ፈፈው ትብል፣ ኣብቲ ጎልጎል ትበኣስ፣ ትታኾስ ገለ መለ ከምዚ ናይ ታዕሊም ማለት እዩ። ቦምባ ትድርቢ ገለ ከምኡ እንዳበልካ መቸም ስምዒት እንዳዓበየ ከይዱ። እዚ ኣብቲ ገዛውትኹም? ኣብቲ ዓዲ እዩ፣ ኣብቲ ዓዲ። ዳሕራይ እቲ መዛሙር ናይ ህዝባዊ ግንባር ከተፅንዕ ትጅምር፣ ኣኪቦም ፖለቲካ ክምህሩኻ ይጅምሩ፣ ፍርቂ ትሕዞ፣ ፍርቂ ትሕዞ፣ እቲ መዝሙር ግን ትሕዞ ኢኻ ከም ንእሽተይ መጠን። ኣብዚ ከምዚ ዓይነት ኩነታት ከለና ከተማታት ሓራ ኮይኑ በዓል ደቀምሓረን በዓል ኩሉ እዚ ከባቢ ማለት እዩ፣ ህዝባዊ ግንባር በዓል ከረን ገለን ተቋፀረሉ እዋን ማለት እዩ። ብዓቢኡ ከዓ እቲ ድፋዕ ናይቲ ሰሓርቲ ዝበሃል ከዓ ኣብኡ ኮይኑ፣ ቅድሚኡ ግን ፀላኢ ንበዓል ደቀምሓረ ንምምላስ ቅድሚ እቲ ግንባር ናይ ሰሓርቲ ምምስራቱ ኣብቲ ማእኸል ዓዲ ኩናት ስለ ዝነበረ ሓንቲ ካብቶም ገዛውቶም ዝነደዶም ሕጂ ስድራና እዮም ነይሮም ማለት እዩ። እቲ ገዛ ነዲዱ፣ ብዙሕ ገዛውቲ ነዲዱ ማለት እዩ። ብዙሕ ግፍዕታት ነይሩ። ቅድሚኡ እውን ካልእ ግፍዕታት ትርኢ ኢኻ። ሕጂ ደን ስምዒታት ይዕበዩ። ካብተን ዘስካሕክሓኒ ሓንቲ ግፍዕታት ዝነበራ ኣቦይ ብሓይ ድበሃል ይመስለኒ፣ ተደይ ተጋግየ ኣብቲ ዓዲ። ንደቂ ኣምሓራ ክሓልፉ ኮሎኛ ገይሮም ሲ ግራት ክዓጽድ ጸኒሕዎም ኣብቲ ከባቢ ጽርግያ እዚ ሕጂ ጤሳ ገለ ተዋሂቡ ዘሎ ናይቲ ዓዲ። ሕጂ ነቲ ሰብኣይ ቀቲሎም፣ ነቲ ኣብኡ ዝነበረ ቀሚጦታት ኣንዲዶም፣ ነቲ ሬሳስ ኣብቲ ሓዊ እትዮሞ ከይዶም። ሕጂ እዚኣ ብዙሕ ተዛርብ ነይራ ኣብቲ ዓዲ፣ እቲ ግፍዒ ምሻ ኣለካ፣ ካብተን ናይ መጀመርያ ሕማቕ ግፍዕታት ቀቲሎም ኣብ ሓዊ ኣንዲዶም፣ ዳሕራይ እቲ ፈሓሚ ኮይኑ ጸኒሕዎም ማለት እዩ። ናብ ዘንቢል ኣትዮም ከም ዝቐበርዎ ገለ ንፈልጥ ማለት እዩ። መዓስ እዩ እዚ ዝኸውን ዘሎ? 76 መወዳእታ ከይከውን፣ ወይ 76 መወዳእታ፣ 77 መጀመርታ ኮይኑ ይስምዓኒ። እቲ ዕለት ብልክዕ ኣይዝክሮን እየ፣ ግን ምስቲ ዝነበረ ድሕሪኡ ዝመጸ ኩነታት እንዲኻ ተዛምዶ። እንታይ ስለ ዝገበሩ እዮም እዞም ሰብኣይ? ዋላ ሓንቲ፣ ኣብ መገዲ ጸኒሖም እንዳቐተሉ እንዲዮም ዝኸዱ ነይሮም ሽዑ። ሽዑ እኳ ከምኡ እዩ ነይሩ። ኣምሓራ መጺኦም ክነኻ ከለዉ፣ በቃ ትሃድም፣ ንማይ ሓባር ገጽካ ኣሎ ጻድፍ፣ ናብኡ ገጽካ ከዕርፍ ትብል በቃ። ካብኡ እንደገና ሓሊፎም ዝተባሃልካ ትምለስ ገለ። ሕጂ ሲ፣ እቲ መንቋሕቋሕታስ ካብኡታት ስምዒታት ሲ ኣተዓባብይዎ ክኸውን እየ ዝብል ኣነ እምበር፣ ጥር ኢሉ ዝመጸ ታእሽሙስ ኣይኮነን። ሕራይ፣ ንእሽተይ ሓውካ እውን ስዒብካ፣ ወዳ 11 ዓመት። 11 ዓመት እውን ተገበረ ንሱ። ስለምንታይ መሲልካ? ንሱ ሕጂ ዋላ መዝሙር ክመሃር ከሎ እውን እቲ መልሓሱ ጽሩይ ስለ ዘይነበረ፣ ፍኒስትራ ክብል ፍንትላ ብል ገለ፣ ኣደይ ሕጂስ ዕቑባ እያ ሽማ፣ ግን ዕቑባ ከይበላ እዩ ከይዱ። ዓዋ ኣብላ ነይሩ። ሕጂ ብኸምኡ ክሳብ ሕጂ ገሊኦም ላጎጸሉ እዮም ዓዋ ኣብልዎ ገለ። ብዝኾነ እሱ ከዓ ምሳይ ከይዱ፣ ኣምባትካላ ረኪብና እንዳኸድና እሱ ከዓ ምሳይ ከይዱ ማለት ከም ዝበልኩኻ። ምስ ሓውኻ ብሓባር ከይድኩም ካልኦት እውን ነይሮምኹም? እዎ፣ ብዙሓት ነይሮም። ምስ ኣሕዋቶም ዝኸዱ ብዙሓት ነይሮምና። ኣበይ ኣቲኹም ሽዑ? ዜሮ ኣቲና ከም ዝበልኩኻ። ዜሮ ኣቲና። መን ሒዙኩም ከይዱ? ካበይና እቲ ሽዑ በብዓድኻ እንዲኻ ትጥርነፍ፣ ዓዲ ወስቶ ገለ እንዳበልካ ኢኻ ትኸይድ። ዳሕራይ ግን ሓዋዊሶምና። ሕጂ ንሕና ምስ ደቂ ኣውልዕ ጸሩ ተሓዊስና። ቀያሕቲ ዕምባባ ናይ ኣውልዕ ጸሩን ቀያሕቲ ዕምባባ ናይ ዓዲ ሓዊሻን ሲ ኣብ ሓንቲ ጋንታ ኮይንና። ካብቶም ብርኽ ዝበሉ ከዓ ቁሩብ ምሻለካ ብጉብዝና ድዩ ብዕድመ ምርሕ ደብሉኻ፣ ካብኦም መራሕቲ ጋንታ ገብሩልካ፣ ሰም ጠርኒፎምኻ ከዱ። ግን መጸውዒ ቁጽሪ ገለ ኣይነበረናን። ዓዲ ኩስቶ ጸባ ውሰዱ፣ ዓዲ ኩስቶ ምሳሕ ውሰዱ እንዳልና ኢና እንታይ ክንገብር ነይርና። ሕጂ ነይሮም። ካብኡ ደጥረናዮ ክሳብ ሕጂ ጽቡቕ፣ ካብቶም ብህይወት ዘለና ጽቡቕ ዕርክነት ዘለና ኣለና። በዓል ተኽሉ ዕቑባት ነይሮም። ካብ ሽዑ ጋንታና ዝነበሩ ማለት እዩ። ካልኦት እውን ነይሮም። ከምኡ ኢልና መቸም ተጠራኒፍና ንኩላህና ጥርንፈና ነበረ ከዓ ዓንደ ብርሃን በርሀ እዩ ክሳብ ኣፍዓበት ኣብፂሕና መስለኒ። ምክንያቱ ዓንደ ብርሃን በርሀ ካብ ዝጥርንፈናስ ካብ ጊንዳዕ ከባቢ እዩ መስለኒ ንሱ ጠርኒፍና ከይዱ። ካብኣ ዝህበና ነበረ መጠንቀቕታ ዝክራ እየ። ኣይክእልን እየ ዝብል ካብዚኣ መለስ ገለ ክብል ከሎ፣ ግን ድምለስ ሰብ ኣይነበረን። ስቕ ኢልና ከይድና። ብርቱዕ ማይ እዩ ነይሩ ሽዑ፣ ከምዚ ሓምለ ገለ እዩ ነይሩ መስለኒ። ማይ እንደጨፍጨፈና መቸም ንሰሎሙና ከይድና። ኣብ ሰሎሙና ኣለኒ መቸም ብዙሕ ዝዝክሮ ነገር ኣሎ። ሓደ ግዜ እቲ ቆልዓ፣ እቲ ቆልዓ ዶ ክንብሎ ዋላ ሕጂ እኮ ዓብዪ እዩ። ኤፍሬም። እቲ ሓውኻ ንእሽተይ። እወ፣ ማለት ሲ፣ ስጋ ብሓንሳእ ሕጂ ኢና ንድቅስ። ከምኡ ዝገርመካስ ኮይኑ እሸይ ነይሩ፣ እ? ከምኡ እወ። ኮይኑ ድዩ ዝረኣየካ ዘሎ? እወ፣ ከምኡ፣ ሽዑ እንድዩ ዝከረካ ደኣ። ሕጂ ሸይን፣ ንግሆ ተሲእኻ ኢኻ እታ፣ ኣብቲ ሩባ ዛራ ትጨቕጭቋ እታ እታ ነጸላ ዋላ እታ ክዳኑ። ሕጂ እታ ነጸላ ኸዓ ሓሓንቴና ስለ ዝኾነት፣ እታ ሓንቲ ትንጸፋ፣ እታ ሓንቲ ትኽደና። ሕጂ ሓጺበ፣ ክሓጽባ ኢለ ኣብቲ ሩባ ምስ ከድኩ፣ ንምንታይ ኣብ ክሻፋ ትወጽእ ኢሉ ጸፊዕኒ። መን? እዚ ዓንደ ብርሃን ድብለካ ጠርኒፍና ድኸይድ ነበረ። ከይደ እታ ነጸላ ሒዘ ሽዑ ኣብ ትሕቲ ገረብ ሰጢሐያ። ካብኡ ፍልፍል ኬድና። ካብ ፍልፍል እዛ ሕጂ ጽርግያ ቢንቶ ተሰሪሓ ዘላ ኣብታ ከባቢ ኣራንሺ ነይሩ። ኣሎ መስለኒ እቲ ጀርዲን ክሳብ ሕጂ። ሕጂ ቀትሪ ኣክንዲ ኣብቲ ተባሃልካ ዓሺካ ትውዕል ናይ ንእስነት ነገር እዩ። ኣብቲ ጀርዲን ኣትየ ምስ ካልኣየይ፣ እቲ ካልእ ኣይፈልጦን እየ፣ ናይቶም ወዲ ጉራዕ ኮይኑ እዩ ዝስምዓኒ። ኣቲና ኣብ ጀርዲን ከለና ነፋሪት መጽያ ትትኩስ። ሕጂ ኩሉ ዝቐይሕ ዕምባባ ደበለ በቃ ናብ ክዕቀበሉ ዝኽእል ቦታ ተጸጊዑ፣ ኣነ ተሳኢነ። ኣብኣ ከሎ ተሓላፊና ነበረ ከዓ ነጊርለይ ነቲ ንዓንደ ብርሃን። እምቧ። ኣነ ዋላ ሓንቲ ከምዛ ዘይገበርኩ፣ ምሸት መጽየ መደቀሰይ ከለኹ ድቃስ ወሲድኒ ናይ ተኾለል ክብሎ ድወዓልኩ። ተኸስተ ባ ኢሉ ጽዋዕኒ። ደቂሰ ከዓ እየ ነይረ። ምሳይ ከዓ መን ደቂሰ ነይሩ? ዮናስ ተስፋይ ንብሎ። ንሱ ወዲ ዓዲ ሓውሻ እዩ ምሳና ዝኸደ። ኣተሲእኒ እቲ ዮናስ። ትጽዋዕ ኣለኻ ኢሉኒ። ተጸዊዐ፣ ከይተበራበርኩ ከለኹ ጸፊዕኒ። ናይ ደንደስ ናይቲ ግራት ነይሩ፣ ብኡ ክሳብ ጸድፍ፣ በቃ እስካብ፣ ብእግሩ ይገድፍ፣ ብገለ ይገድፍ፣ ርግጽግጽ ኣብለኒ ማለት እዩ። መን ተንቀሳቐሲ ኢልካ ብዘይ ፍቓድ ብለኒ። ኣብኣ እንዳበኸኹ ኣደቂሰ ሓዲረ ማለት እዩ። ካብኣ ንጽባሒቲ ድዩ ገለ እቶም ቆልዑ ምሳና ዝነበሩ መጀመርያ መኪና ረኺቦም፣ እቶም ንኣሽቱ ንኣሽቱ ማለት እዩ፣ በዓል ዝሓወይ ዘለዎ ንኸረን ሰዲዶሞም። ከረን ሰዲዶሞም፣ ንሕና ከዓ ንጽባሒቱ ካልኦት መካይን መጺአን ከረን ወሲደናና ማለት እዩ። እዚ ኩሉ ተቐጥቂጠ ኣብ ከረን ከዓ ቁሩብ መዓልቲ ኢና ጸኒሕና። ካብቲ እንዳ ፍራቴል ገለ ዝበሃል ዘሎ ኣብኡ ኢና ተኣኪብና ነርና። ካብኡ ስቕ ኢልካ ኮለል ትብል ወፂአ ካብቲ ካንቸሎ ሓንሳእ ዘይፈልጦ ከተማ በቲ ጫፍ ትኸይድ ገለ ትኸይድ ምሸት ምጽእ ተበልኩ ኩሎም ማኪና ክፀዓኑ ጸኒሑ ነቶም ኣባላት። ናይታ ቀዳመይቲ ከዓ ርእኒ ስለ ዝነበረ ኣብ ማዕዶ ከለኹ ርእየኒ እዚ ዝብለካ ዘለኹ ሓላፊና። ኣበይ ጸኒሕካ ብለኒ። በዚ ወፂአ ጸኒሐ ብሎ። ኣብኡ ከዓ ይገደፈለይኒ። ርግጽግጽ ኣብለኒ በቃ። እምቧ። ከይትፈተኹ ንባዕተይ እንዳደረስኩ ማኪናይ ተሰቒለ ነጸላይ ሒዘ ኸይድ ማለት እዩ። ኣፍዓበት ካብኡ ተፈላለና። እዚ ረኣቲና ዝብለካ ዘለኹ ኣብኡ እዩ ዝጅምር እቲ ህይወትና። እቲ ዳርጋ እንዳተጸፋዕኹ እየ ኣትየ ይብለካ። ገሊኹም ንኣሽቱ ኢኹም። ንኣሽቱ እወ። ገሊኹም ከዓ ብተዛማዲ ናይ 2 ዓመት ናይ ገለ ኣለኩም። እወ። ዓበይቲ ኸ ነይሮም ኢኹም ዶ? እወ ነይሮምና። ከባቢ 17 ዓመት እሶም እዮም ቀንዲ ዝጥርንፉና ደኣልዩና ገለ። ንሳቶም እዮም። ዋላ እቲ ምግብና ክተምፅእ ከለኻ ድዩ ገለ ገለ ቁሩብ እሶምሲ ርክብ ነይርዎም ምስቶም ዓበይቲ ተጋደልቲ ገለ። እሶም እዮም ዝያዳ ዝጥርንፉኻ። ብድሕሪ በይ ኣበልኩም? ካብኡ ሳትረብ ኣብ ዜሮ ምስ ኣተና ኣነ ሽዑ ኣብዚ ናብ ራብዓይ ክፍሊ ሓሊፈ ነይረ። ኣብዚ ብሎኮ እየ ድመሃር ነይረ። ምክንያቱ፣ ኣንተ ተኺል ዓዲ ሓዊሻ ኢለካ እምበር ኣብ ኣስመራ እውን ንቕመጥ ነርና ኢና። ድሕሪ ኣስመራ ምስ ተኸበበት ገለ ግን ጠቕሊልና ዓዲ ኸድና። ሕጂ ራብዓይ ክፍሊ ጀሚረ ነይረ። ዜሮ ምስ ኣተና ግን ሓደ ደረጃ ትምህርቲ ነኪኹም፣ ክትኣትዉ ኢኹም ኢሎምና። እቶም ሳልሳይ ክፍሊ ዝጀመርና ንሳትረብ ከድና ማለት እዩ። ካብ ዜሮስ ናይ ቁሩብ ኪሎ ሜተር እያ። ኣብኡ ከድና ንግሆን ምሸት ኢና ንምሃር። ምክንያቱ እሶም ብዓረብ ሓሊፎምና ስለ ዝነበሩ ኣሌፍ ባእታ ኣጽኒዕና መታን ንባብን ገለን ክንጅምር፣ ንሳትረብ ከድና ማለት እዩ። ኣብኡ ንምሃር ነርና። ካብ ሳትረብ፣ ምዝላቕ እንዳ እቲ ጸላኢ ሓይሊ እንዳወሰኸ ኸይዱ ብሰሜናዊ ምብራቕ ሳሕል ጀሚሩ በዚ እውን በዓል ዒላ በርዕድ በጺሑ ኸረን ስለ ዝተቆጻጸሮ ካብ ዜሮ ከዓ ብተብተብ ክንወፅእ ተገይሩ። ንሕና ካብቶም ቀዳሞት ዝወፃና ማለት እዩ። ብፋሕ ጌርና፣ ግሬቶ ጌርና፣ ብኣልጌን ጌርና ቀብሪ ወድ ዝበሃል ቦታ ኣቲና። ቀብሪ ወድ ንእሽ ፈልከት ኣብኡ ንመላለስ ነርና። ኣብ ዘዝኸድካዮ እንዳተምሃርካ ትኸይድ። ከምኡ ኢልና መቸም ኣብኡ እውን ካብ ምዝላቕ ናብ ምዝላቕ እዩ። ሓሊበት ጌርካ፣ ዓረ ጌርካ፣ ሃወልዕ ጌርካ፣ ዓየት ካብኡ ጀልሃንቲ ዝበሃል ቦታ ናይ ሱዳን ኣቲና ማለት እዩ። እሱ እቲ ህይወት። ከም ምንታይ ኢኹም ትኸዱ ዘለኹም ሕጂ? ተምሃሮ ኢና። ከም ተምሃሮ? ተምሃሮ ቤት ትምህርቲ ሰውራ ኢና። እወ። እተን ዓድታት ንኣብነት ክልተ ጥራሕ ኣውሊዕ ጸሩን እዛ ዓዲ ሓወሻን ዝበልካ መሲልኒ። እዚኦም ሓንቲ ጋንታ ኢና ንሕና። ካልኦት ዓድታት ከብኡ ዝነበሩ ቆልዑ? ካልኦት ኣለዎ፣ ተሓዋዊሶም እንዲዮም። ንኣብነት እምበይቶ ምስ እዘን ከባቢ ዞባ ደቡብ ንደቡብ ደብል ካብዚ ግንባር ሰሓርቲ ንኔው ንደቀ ምሓር ንደቡብ ደብል ደቡብ ሽዑስ እቲ ምዝላቕ ምስ ኮነ ብሙሉእ እዩ ንሜዳ ኸይዱ። ቀያሕቲ ዕምባባ ናይ ሰገነይቲ ኣለዉ፣ ናይ ደቀ ምሓር ኣለዉ። ኮታ እዞም ኩለን ነናተን ቀያሕቲ ዕምባባ ነይሮመን። ሕጂ ሓዋዊሶም ዓዲ ምስ ሓንቲ ዓዲ፣ ዓዲ ምስ ሓንቲ ዓዲ ሓዋዊሶም ሓንቲ ጋንታ ገይሮም ኢና ብኸምኡ ኢና ኣቲና። ብዙሓት ኢና ብዘይ መጠን። ኣብኣ እንታይ ኢልካ ንብቲ ፈለማ? ዝኽእል ተኾይኑ ይቐጽል፣ ዘይክእል ከዓ እዚኣ ይትረፍ። እዋ፣ ወረባ ኣብ ጊንዳዕ ኢለካ እምበር ካብ ዓላ እዮም ጀሚሮምና ከምኡ። ቆልዑ እንዲኹም? እዋ፣ እቶም ኣብ ዓላ ኸማን ዝተረፉ ነይሮምና። ብግዴታ ተመለሱ ተባሂሎም ዝተመልሱ ህፃውንቲ ነይሮምና። ንምንታይ ኣድለየ እቲ ከምኡ? እዋ፣ ኣይክእልዎን እዮም ተጉዕዞ ተባሂሉ እዩ ዝኸውን። ብእግሪ ነይርዎ ድዩ ብዙሕ? ብእግሪ ኢና ንኸይድ ዘለና። ክሳብ ሰሎምና እኳ ብእግሪ ኢና ኸይድና፣ ክሳብ ፍልፍል። እወ፣ ኖ፣ ኖ፣ ክሳብ ሰሎምና። ክሳብ ሰሎምና ብእግሪ ኢና ኸይድና። ብጎቦታት እንዳኸድኩም ዋላ ኖ፣ ኖ። ብጥዑይ መገዲ? መገዲ እምበር በዓል ጊንዳዕ ነፋሲት እምባትካላ ገለ እኳ ገና ምዝላቕ ኣይተገብረን ነይሩ። ናይዚ ጥራይ ምዝላቕ ተገይሩ ነይሩ። ስለዚ ጽርግያ፣ ጽርግያ ሒዝኩም ትኸዱ ጽርግያ ሒዝና ኸይድና። ካብ ጊንዳዕ ኸዓ በዛ ማይ ጭቃ ትብልዋ ብኣ ቆሪጽና፣ እቲ በረኻ እኳ ሽዑ ምስ ረኣኽዎ እየ፣ ማይ ውዒ ከባቢ ይመስለኒ። ብኡ ቆሪጽና ኢና ኸይድና ንሰሎምና። ብርቱዕ ማይ ሃሪምና። ኣብኡ ንሕዲሮምና ውሕጅ ከልኪለና ገለ መለ። ጥሜት ኣብኡ ከዓ መኪና መጺሃኩም? ካብኡ ኢና መኪና ጀሚርና። ካብ ክንደይ ወሲድልኩም ይኸውን ኣብኡ ነቶም ቆልዑ እንዲኹም ነይሩ? ኖ፣ ደሓን እዩ። እንዳዕረፍካ እኮ ኢኻ ትኸይድ። ሕጂ ንኣብነት ካብ ዓላ ተበጊስና ካብ ጋድየን ነፋሲት ውዒልና ሓዲርና፣ እምባትካላ ኣቲና። ካብ እምባትካላ ጊንዳዕ። እንዳዕረፍካ ኢኻ ትኸይድ። ኣብ ጊንዳዕ ቀኒና እንደገና ሰሎምና። እታ ዝነውሐት ጉዕዞ እሳ እያ መስለኒ። ካብ ጊንዳዕ ንሰሎምና እያ። ኣብ መወዳእታ ናብ መሬት ሱዳን ኣቲኹም ማለት እዩ። መወዳእታ ደኣ ከምዛ ዝብለካ ጀልሃንትና ኣቲና። እቲ እዋን ምዝላቕ እዩ ነይሩ ተዘይተጋጌ። እወ፣ ምዝላቕ እዩ። ምዝላቕ እዩ ነይሩ። እንታይ ሓፍ ኮፍ ነይሩ? ላዕልን ታሕትን ነይሩ ዶ? እወ፣ ብዙሕ። ዝረኣየኩም ናይቶም ካልኦት ናትኩም ጉዕዞ ጥራሕ እዩ። ናህና ጉዕዞ እንድዩ። ዋላ ቤት ትምህርቲ ሰውራ እቲ ጉዕዞ ምስ ኮነ፣ እቲ ንብረት ካብ ዜሮን ካብ ሳትራብን ክወፅእ እኳ፣ እቶም ፍርዝን ፍርዝን ዝበሉ ንብረት ተሰኪምኩም፣ ያላ ንብረት ኣመላልሱ ነይሮም። ንሕና ግን ሳንጣና ተሰኪምና፣ ሳንጣናን ድሓር ከዓ ቴንዳ ተወሂባና። ንሓንትስ ንክልተ ሰብ ድያ ንሰለስተ ሰብ ንእሽተይ ቴንዳ፣ ኣብ ዘዝኽትካዮ ንዓ ትተኽላ ከም መደቀሲኻ ከም መውዓሊትካ ኮይና ተገልግለካ ማለት እዩ። ከምኡ እንዳበልና ኢና ጀልሃንቲ በፂሕና። ህይወት ጀልሃንቲ ከመይ ጸኒሕኩም? ጀልሃንቲ ከመይ ኣዝዩ ሃሩር ቀጺሉ? ቦታ እዩ። ኣብኡ መጀመርያ ቅድሜና ዝኸዳ እተን ኣዴታት ዝበሃላ ናይ እንዳ ህዝቢ ኣብኡ ጸኒሐናና፣ ሰኔን እውን ከማን ተቐቢለናና። ብዝኾነ እቲ ቦታ ምስ ሃሩሩ፣ ምስ ካምሲኑ፣ ምስ ገለመሊኡ ኣዝዩ ሕማቕ እዩ ነይሩ። ብጣዕሚ፣ ብጣዕሚ ንኣሽቱ ስለ ዝነበርና ኢና እምበር ከቢድ እዩ ነይሩ። እንታይ እቲ ክብደቱ? እቲ ክብደቱ እንታይ እዩ? ክብደቱ ዶ ሓደ ሃሩር ልዕሊ መጠን እዩ። ካምሲን ኣለዎ፣ ጽላል የብልካን፣ ሽዑ ኢኻ ጽላል ትሰርሕ። ሕጂ እቲ ሽዑ ዝዝከረኒ ብዙሓት ሓሙና ነይሮም። ዋላ ኣብ ሃወልዕ ጀሚርና ማለት እዩ። ኣነ ሕጂ ታይፎይድ ሓሚመ ነይረ ኣብ ሃወልዕ። ጸጉርኻ ደይብልካ ኢኻ ተርፍ፣ ልጽያ ተብለካ። እሱ ጥራይ ደይኮነስ፣ እቲ ሕማም ጥራይ ደይኮነስ፣ ካብቶም መሳቱና እውን ሽዑ ኣብኡ ኣብቲ ሕክምና ከለና ዝሞቱ ነይሮም። ሓደ እኳ ምሳይ ኣብ ጥቓ ናፍታ ንሕና ነበርናያ ቴንዳ፣ ግን ጠቕሊሎም ክወስድዎ ከለዉ ሲ ፍርሒ ስምዓካ እዩ። ከም ንእሽተይ መጠን፣ በዚ ማለት ምሳኻ ደቂሱ ዝጸንሐ መይቱስ ጠቕሊሎም ክወስድዎ ከለዉ ገለ ተምሃራይ እዩ ከዓ ዝስምዓካ ነገር ኣሎ። ሕጂ ከምኡታት እንዳበዝሐ ከይዱ፣ ቲቢ ሽዑ ሕማም በዚሑ ኣነ ከም ዝርዳእኒ ኣብ ጀልሃንቲ ምስ ኣተና ገለ ሕጂ እቲ ናብራ ዋላ ካብ ተዛማዲ ነፃ ምንቅስቃስ ተነበረ፣ ናይ ነፈርቲ ደብዳብ ኣይነበረን፣ ካልእ ኣይነበረን እምበር እቲ ህይወት ክብድ ኢሉ ነይሩ መጀመርያ። ካብኦም ትዝክሮም ኣሎ? ንኣብነት ካብቶም ህይወቶም ዝሓለፈ? ኖ፣ ሽሙ ይፈልጦን እየ። ግን ሽዑ ኣብቲ ኣብ ሃወልዕ ከለና እንድዩ፣ ታይፎይድ ኣቲሃና ነይራ። ኩሉ ሰብ ከማን ተላጽዩ ክዳውንቲ ክነድድ ኣለዎ ተባሂሉ ተኸዲድናዮ ነበርና። ተኣልዩ መድሃኒት መጺኡ ካልእ ክዳውንትኻ ጨርቀ መርቂ ገለ ከም ድእለኽ ተገይሩ ንሕና እውን ከም ድንላጸ ኮይና ምእንቲ ርእሱ ደኣ እቲ ሕማም ላጺና እዩ ጸኒሑ እምበር ከም ንላጸ ኮይኑ ማለት እዩ። ኣመጋግባኹም? ኣመጋግባና መዳቕሶ ብዝሒ ከመይ ነይሩ? እወ፣ መደቀሲ ኣብ ምንታይ ኢኹም ትድቅሱ? እቲ ናብራና እኳ ዳርጋ ከም ናይ ተጋደልቲ ፈሊኻ ዝረአ ኣይኮነን። እቲ ትምህርቲ፣ ኣብ ትምህርቲ ስለ ዝነበርና እዩ እምበር፣ እቲ ናብራስ ኣብ ተሽክል ትድቅስ ከም ተዓላማይ ማለት እዩ። ኣብቲ እግሪ ጎቦ መመደቀሲኻ ትገብር፣ ሓንቲ ኮሚቴ ጽሬት ኣላ ናይቶም ተምሃሮ፣ ኮበርታ ድዕድሉኻ፣ ኮበርታ ደንጽፉ፣ ገለመለ ኣለዉ። ኣብኡ፣ ካልእ እውን እቲ መጋግባኻ ብሓባር እዩ። 300 400 ሰባት ትኸውን፣ ኣብ ሓደ ምግብና፣ ባዶ ሓደ፣ ባዶ ክልተ፣ ባዶ ሰለስተ እንዳልካ ትኸይድ ኣሎ። ከምኡ ነይሩ እቲ ህይወትና። እቶም ዝነኣሱ ከዓ እንዳ ኣባ ተባሂሎም ከዓ በይኖም ነብሶም ድሕጸቡ ገለ። ንሕና ሕጂ ነብስና ባዕልና ኢና ንሕጸብ። እቶም ንኣሽቱ ግን እተን ኣለይቲ ሓጽብኦም፣ ኩሉ ነገር እሰን ንገብራሎም ማለት እዩ። ንሕና ዕንጨትና ባዕልና ንወፍር፣ ማእቶት ትኸይድ፣ ትመሃር፣ ከምኡ ነይሩ እቲ ህይወት። ይፈላልዩኹም ዶ ነይሮም በብዕድሜኹም ደረጃታት ገይሮም? ኖ፣ እቲ ዕድመ ብዙሕ ብጀካ እዞም ዝብለካ ዘለኹ ሲ፣ ኣብ ነፍሲ ወከፍ ሓንቲ ምግብና ከዓ ሓንቲ ጋንታ ናይ ንኣሽቱ ገለ ነይራ። ካልኦት እንቶም ደኣ ኣባ ዝበሃሉ ጠቕላላ እሶም ብኣለይቲ ዝእለዩ ማለት እዩ። መብዛሕቶም በዚ ትብለኒ ዘለኻ ዕድመ ሲ እቲ ኩነታት ስለ ዘምጾ እምበር ኣልያ ዝደልዩ ዋላ ንስኹም 13፣ 14፣ 15 እወ። በዚ ሕጂ ንሪኦስ ባዕልና ኢና ንኣልዮም ደቅና ኣልያ ዝደልዮም ካብ ስድራኻ እውን ተፈሊኻ ኣይትሓድርን ኢኻ። እወ፣ እዚኣ ሓቅኻ ሕጂ እንዲኻ። እቲ ናፍቖት ናይ ስድራ ቤት ምስኡ ዝተሓዝ ከመይ ክኢልኩሞ? እወ፣ ሓቅኻ። እዚኣ ሕጂ ዋላ እሳ ደምጻታ ስምዒት ከማን ከይትኸውን፣ ንሕና እሲ ተጋደልቲ ዲና ተምሃሮ ትብል ሕቶ እውን ነይራ እንድያ። ካብኡ ትብገስ እውን ሕማም፣ ሓንቲ ሕማም ተላዒላ ነይራ ኣብቲ ቤት ትምህርቲ። ንሕና ንጋደል እምበር መዓዝ ክንመሃር መጺና ዝብል ገለ፣ ዋላ ዳሕራይ ዝመጸ፣ ድሕሪ ናጽነት ዝመጸ ስምዒታት ከማን ካብኣ ትብገስ ኮይኑ ዝስምዓኒ። ምክንያቱ፣ ውድባዊ ዕድመ ገለ ዝበሃል ሲ ኣከራኻሪ እንዳኾነ ከይዱ ማለት እዩ። ሓደ ግዜ እኳ ዝከረኒ ኣብ ሰራዊት ከለኹ፣ ካብ 15 ዓመት ደእኸልኩምሉስ ከም ተጋደልቲ ክሕሰብ እዩ ገለ ተባሂሉ ነይሩ። ከመይ እያ ትቐጽል ዘላ ኣይፈለጥኳን፣ ግን ከምኡታት ስምዒታት ነይሩ። እምበር እቲ ህይወትና ብምሉኡ ካብ ናይ ተጋዳላይ ህይወት ፈሊኻ ዝረአ ኣይኮነን። እቲ መጋግባኻ፣ ዋላ እቲ ኩሉ መነባብሮኻ ሲ ከምኡ እዩ ነይሩ፣ ከምቲ ናይ ተጋዳላይ። ናፍቖት ከ ናይ ስድራ ቤት? ናፍቖት ደኣ ሽዑን ሽዑን እዩ ድገድፈካ። እምበር መጀመርያ ደኣ ትጽለል። ቆልዓ ከለኻ ገዛኻ ረኣየካ፣ ብሕልሚ ትበል፣ ብገለይ ትበል፣ ገዛኻ ነፊጽካ ከይዱ እዩ ዝመጸካ። ዋላ መገዲ ከለኻ ግን ዳሕራይ ከማኻ ዝኣመሰሉ ሰባት ምስ ተሓወሱኻ፣ ተረሳዕ እዩ በቃ፣ ተረሳዕ እዩ። ከምዚ ኣብቲ ፀወታ ዲኻ ተትህብ፣ ኣብቲ ማሕበራዊ ናብራ ናይ ተምሃራይ በይኑ ክሳይ ኣለዎ። ዳሕራይ ከዓ ነውሪ እንዳኾነ ኸይዱ። ምስ ኣሕዋትካ ምቅርራብ፣ ምስ ሓወይ ሓፍተይ ምባል፣ ናይ ስድራ ናፍቆት ድመስል ዕላል ምዕላል ገለስ ዳርጋ ናብ ነውሪ ገፁ እናኸደ ኸይዱ። ዋላ ኣብኡ ከለኹም ነቶም ንኣሽቱ? እዋ፣ ኣብቲ ቤት ትምህርቲ ሰውራ ምስ ኣተኻ ሲ ቀልጢፍካ ኢኻ ትርስዖ። ኣይታ እዚ ገለ ከምዚ ናይ ኩሉ እቲ ሕማም ኣብኡ ፀንሐ እዩ ዝለግበካ። ወታደር ምዃን፣ ተጋዳላይ ምዃን፣ ከምዚ ተኩስካ ሰብ ቀቲልካ ምሟት ገለ፣ ወታደራት ለኪምካ ምኻድ ገለ እምበር ካልእ፣ እቲ ናይ ስድራ ናፍቆት ገለስ ኣይነበረን። ብዙሕ ቀልጢፍካ ኢኻ ትርስዖ። ክንደይ ዓመት ጌርኩም ኣብ ጀልሃንቲ? ኣብ ጀልሃንቲ ክሳብ 81። ክሳብ 81። እዎ፣ 3 ዓመት እየን መስለኒ። 2 ዓመት እየን፣ 3 ዓመት። ምኽንያቱ ሽዑ እውን ሻድሻይ ወራር ምቅርራብ ገብር ስለ ዝነበረ ደርጊ፣ እቲ ኩሉ ወራራት ምስ ሓለፈ ኣብኡ ኮይና ኢና ንሰምዖ ነርና ብድምፂ ሓፋሽ። ኣብ ጀልሃንቲ ኮንካ ኢኻ ትሰምዖ። ኣብ ምግብና ዓበይቲ ማይክሮፎናት ነይረናና፣ ዜና ስምዑ፣ ዜና ዓወት ገለ ኢሎም ኣንብቡልካ። ዳሕራይ ግን ምስ ምቅርራብ ናይ ሻድሻይ ወራር ሱዳን እውን ካብቲ ቦታ ውፁ ስለ ዝበለ፣ ደርጊ ሽዑ ምስ መንግስቲ ሱዳን ሓደ ስምምዕ ገይሩ ነይሩ መስለኒ፣ ከምቲ ንሰምዖ። ብምሉኡ ብሱዳን ዝነበረ ናይ ህዝባዊ ግንባር ትካላት፣ ብፍላይ ኣብ ትሕቲ ህዝባዊ ግንባር ኢና፣ ግን ኣብ ትሕቲ መሬት፣ ኣብ ምምሕዳር መሬት ናይ ሱዳን እዩ ጀልሃንቲ። ስለዚ ወይ ከም ዕቑባት ይኹኑ ወይ ገለገለ ዝብል ስሚ ሓበሬታ መፂኡ ነይሩ መስለኒ። ህዝባዊ ግንባር ከዓ ኣብታ ፀባብ ቦትኡ ገሊኡ ንዓራግ፣ ገሊኡ ንዓራርብ ከም ዝመፅእ ገይርዎ ማለት እዩ። ካብቲ ቦታ ወፂና። መገዲ ከማን ተዓፂ ስለ ዝነበረ፣ ብምሉእ ንብረት ናይ ጀልሃንቲ ዝነበረ ብሩባሩባ ብሳትረብ ገይሩ፣ እንደገና ጌዳይም ዝበሃል ቦታ ኣሎ። ካብኡ ብጉልበት ተሰኪምካ ንዝባን ተውፅኦ። ካብኡ፣ ካብቲ ዝባን ከዓ ንዓራርብ ከተእትዎ፣ እዚ ከዓ ከቢድ ማእቶት። ሽዑ እዚ ፅርግያ ናይ ሕሽክብ ኣይተወደአን ነይሩ። ሕጂ እውን ከቢድ ስራሕ ነይርና ማለት እዩ። እቲ ስራሕ ምስ ወዳእና፣ ንሕና እውን ዕድሜኹም ኣኺሉ እዩ ተባሂልና፣ ብንኣሽቱና ሽዑ 17 ገፀይ ገይረ ነይረ። ምስቶም ዝኸቱ ከዓ ከቲተ ብርጌድ 58 በፂሕኒ ማለት እዩ። ክንደይ ትኾኑ ነይርኩም እቶም ኮተቴ? ገሊኦም ከዓ ቆልዑ እዮም። እቶም ተወዛዕና ዋላ? ብምሉእኹም ኣብኡ ነበሩ? ኦ፣ እንድዒ ብዙሕ እዩ ብጣዕሚ። እቲ ቁፅሪ ልክዕ ክነግረካ ኣይክእል እየ፣ ግን ተምሃራይ ቤት ትምህርቲ ሰውራስ ልዕሊ 1000 ነይሩ ክኸውን ይኽእል እዩ። ኣብ ሓንቲ ክንደይ? ኣብ ሓንቲ ባዶ 300፣ 400 ብሓንቲ ምግብና ማለት ኢና ነርና። ክንደይ ነይረን? ክንደይ ባዶ ነይረን? ባዶ ሓደ፣ ባዶ ክልተ፣ ባዶ ሰለስተ፣ ባዶ ኣርባዕተ፣ ባዶ ሓሙሽተ እኳ ኣይነበረትን መስለኒ። ባዶ ሽዱሽተ፣ ባዶ ሸውዓተ ዝበሃላ ነይረናና። ስለዚ ካብ 1000 እውን ክዛይዱ ትኽእሉ ኢኹም ማለት እዩ። ንኽእል፣ ዋ። እንድሕር ደኣ 300 ትሕዝ ነይራ። ግምት እዩ። ተኺልካ ሽዑ ናብ ሰራዊት ኢኻ ኣቲኻ? እወ፣ ናብ ሰራዊት ኣትየ። ወተሃደራዊ ታዕሊምከ? እዚኣ ሕማቕ ሕቶ እንዲኻ ኣምፂእኻ ሕጂ። ኣነ ታዕሊም ኣይፈልጥን እየ። ሕጂ ደኣ ንሳዋ ተበገስ ከይትብለኒ እምበር። እንታይ፣ ሓደ ግዜ ሲ ኣብ ቀብሪ ወቕት ከለና ካብ ዜሮ ምስ ወፃና፣ ኣብ ቀብሪ ወቕት ሲ ሓንሳእ ትመሃር፣ ሓንሳእ ኣይትመሃርን። ሕጂ ነቶም ፍርዝን ፍርዝን ዝበሉስ ታዕሊም ጀምሩሎም ገለ ተባሂሉ መስለኒ። ክትዕለሙ ኢኹም ተባሂልና። ዋ፣ እንድሕር ተዓሊምና ተጋደልቲ ክንኸውን ኢና ዝብል ስምዒታት ነይሩ። ሕጂ ንግሆ መፂኦም እቶም ዓለምቲ፣ ኣብ ታዕሊም ሲ እንታይ ፀገም ኣለዎ? ክሳብ ሕጂ ደስሓቐኒ ነገር፣ ከምኡ ድዮም ዝመሃርዎ ሞያ ድዩ ኮይኑ ዋላ እንታይ? ንፁር ድምፂስ ኣየስምዑኻን እዮም። ዋላ ነዛ ተጠንቀቕቲ ዜማ ናታ ኣላታ። ገሊኦም ዝብሉኻ በቃ። ብልክዕ ሲ ተጠንቀቕ፣ ሰጥ በል፣ ዕረፍቲ ገለስ ዝብለካ ዓላማ የለን። እስሕባ እዩ። ሕጂ ኣነ ቅድሚት እየ ዝሰሪዕ ነይረ። ምጽእ ኢሉ፣ ምስ በለ፣ ኣነ ስሕቕ። ዋ፣ መጺኡ ስነ ስርዓት ትገብር ገለ ኢሉ ህድደኒ ማለት እዩ። ሕራይ ኢለ ስቕ ኢለ። ዳሕራይ እንደገና ኸዓ ናባይ እንዳጠመተ፣ ምስ በለ፣ ካዕካዕ ኢለ ስሕቕ፣ ውጻእ እብለኒ። ወጽየ ስነ ስርዓት ትገብር ገለ መለ ገለ ኢሉ ሃዲዱ፣ ጠንቀቕ ሰጥ በል ኢሉ ኣብቲ ሩባ ዛራ ነይሩ። በጥ በል ኢሉ ንፍቲ ማይ። በጥ ኢለ። ኣንፋሕኹ ኢሉኒ፣ እቲ ቁሪ ኸዓ ነይርዎ። ኣንፋሒኸ፣ ድሓር ተስእ ኢሉኒ። ተስኤ፣ እቶ መስርዕኻ። ኣትየ መስርዐይ። እንደገና ከምታ ናይ ቅድም። ጣዕ ምስ በለ፣ እምቧ። ኣነ ቃዕቃዕ ኢለ ስሕቕ። ከይድካ ኮፍ በል ውጻእ ኢሉኒ። ወጽየ። ንጽባሒታ ኣጋጣሚ ምለስዎም ተባሂሉ ኣይተዓለምናን። ሰለስተ መዓልቲ እየን እተን ታዕሊም ነይረን። ንስኻ መቕጻዕቲ ጥራሕ ተዓሊምካ ማለት እዩ። መቕጻዕቲ ጥራይ ተዓሊመ፣ ግን ኣይጠቐመትንን። ካብኣ፣ ቦታና ኸድና ትምህርትና ቀጺልና ማለት እዩ። ዝገርመካ እዚ ኣብ እቲ ውሽጢ ናይ ሽዑ ጀልሃንቲ ዓላማይ ዝነበረ ሲ ኣብ ጀልሃንቲ ድዩ ምስ ኖ፣ ኖ፣ ወጻእካ? ኣብ ቀብሪ ወት፣ ቅድሚ ኣብ ጀልሃንቲ ቀብሪ ወት። ምብጻሕና እዩ። ቅድም እዩ እዚ። ቀዲምና ኢና። ንኣሽቱ ናይ ታዕሊም እንዲኻ ሓቲትካኒ። እዚኣ ኣብ ህይወተይ እዚኣ ጥራይ ተዓሊመ እብለካ። ሕጂ፣ እቲ ዓላማይ ሲ ከይረኸብክዎ ድሕሪ ናጽነት ሲ እዝክረካ ነይሩ ኢሎምኒ። ኣብ ተሰነይ ብተመን፣ ብሓደጋ ተመን ከም ተሰውአ ሰሚዐ። ዝገርመካስ ናይታ ግዜ እቲኣስ እዝክራ። ቀዳመይቲ መዓልትስ መቕጻዕትስ ብኣይ ጀሚሩ በቃ። ሕጂ እዚአን ናይ ታዕሊም ህይወተይ፣ ታዕሊም ዝበሃልሲ ኣይፈልጣን እየ። እወ፣ ብኲናት ክትኣቱ ተኾንካ ግን ብውሕዱ እኳ እታ ብረት ከማን ክትፈልጣ ኣለካ። ብረት ብኸመይ ፈሊጥካዮ? ብረት ብቐንጠብጠብና ዳርጋ ዘይተኩስ ሰብ ኣይነበረናን። ካብ ተጋደልቲ ጥይት ትሰርቕ ወይ ተጋዳላይ ምስ ረኸብካ ተኩሰኒ እባ እዚኣ ጥይት ኣላህኒ ትብሎ ገለ፣ ትጭምት። ሓደ ሓደ ግዜ እውን ማእቶት ክትከይድ ከለኻ ተጋደልቲ ምሳኻ ክኸዱ እንድዮም። በቲ በረኻ ከይድካ ንሃድን ገለ ኢሎም ከዱ የተኩሱኻ። ጥይት ተኩስካስ በቃ ከምዚ ሓደ ዓቢ ነገር እዩ ነይሩ ሽዑ። ብኸምኡ ዘይፈልጥ ሰብ ኣይነበረናን። ዳሕራይ ምስ ተወዛዕና ግን ከምዚ ናይ ስልቲ ገለመለ ኢሎም ኣብቲ ድፋዕ፣ ናይቲ ደርበና ዝገብሩልካ ናይ ጨመተ ናይ ገለ ወዲ ፍላንሳ ዝበሃል ነርና። እያሱ ወዲ ፍላንሳ ዝበሃል ሓው ነቲ መራሕ ብርጌድ ነበረ። ወዲ ፍላንሳ ምሳና መራሕ ጋንታ እዩ ነይሩ። እታ ተወዛዕና ናይ ኢሳያስ፣ ንኢሳያስ ፍላንሳ ሲ ሓዉ እያሱ ዝበሃል ነይሩ። ምዕባይ ንዕኡ። ምዕባይስ መራሕ ጋንታ ነይሩ ምሳና። እቲ ምንኣሱ ከዓ መራሕ ብርጌድ ማለት እዩ። ሕጂ እቲ ወዲ ብጣዕሚ ወታደር እዩ። ኩሉ ነገሩ ከምዚ ክተባብዓካ ጥራይ ድፍትን። ምስኡ ዕልመና፣ የተኩሰና፣ ገለ ነይሩ፣ ኣጆኹም ይብለና። ዳሕራይ ንጸላእ እኳ እግሩ እግሩ ጥራይ ምኽያድ ኣይኮነን። እንድሕር ደኣ ጽቡቕ ጨማታይ ኮንካሲ፣ ደይ ምጉያይ እውን፣ ክትጎይ እውን ኣየድልየካን እዩ ገለ ካብተን ዝብለን ነበረ። ሕጂ እቲ ክስታይና ርኢ ይመስለኒ፣ እቲ ቅርጽና፣ እቲ ድቀት ናይ ነብስና ገለ ርኢ ግደ ኮይኑሲ፣ ከምኡ ኢሉ ክስታይ ይገብረና ነይሩ። ሞራል ህበኩም። ሞራል ህበና ነይሩ። ሕጂ እዚአን እየን እምበር ብዙሕ ከምዚ ኣብ ከምዚ ኮርስ ተዓሊመ ገለ ዝብለሉ ናይ ታዕሊም ታሪክ የብለይን። ኣካላዊ ብቕዓት ኣገዳሲ እዩ። ማለት ሲ ግድን ደቂቕ ስለ ዝኾንካ ዘይኮነ፣ እቲ ክጥንክር ኣለዎ እቲ ኣካላት፣ ዋላ ደቂቕ ኩን። እወ። ኣካላዊ ብቕዓት ክመጽእ ኣለዎ፣ ጉያ የገድስ እዩ፣ ምንቅስቓስ የገድስ እዩ፣ እዚታት ከ? እወ፣ ኣካላዊ ብቕዓትና እሞ፣ ማለት ኣብቲ ውሽጢ ነይርኩም ድዩ? ኣካላዊ ብቕዓት ዘይበለስ ድሌት እዩ ነይርና ብሓጺሩ። ድሌት እዩ እምበር፣ ኣካላዊ ብቕዓት ሕጂ ኣነ በዚ ሎሚ ክሪኦ ከለኹ፣ እንታይ ክገብር ይኽእል ቆልዓ ንእሽተይ፣ ብዙሕ መግቢ፣ ብጥሜትን ብገለ እንዳዓበየ ሰብሲ እንታይ እሞ ክገብር ይኽእል? ግን እቲ ድሌት ብዘይ መጠን ድሌት ነይርና። ጉያ ነይርኩም ዶ? ትጎዩ ዶ ነይርኩም? ኣበይ? ስፖርት፣ ዝተፈላለየ። ኣብ ቤት ትምህርቲ ዶ? እወ። እወ፣ ኩዕሶ ገለ ደኣ ነይሩ። ኩዕሶ ብጨርቂ ኩዕሶ ትሰርሕ፣ ዋላ ሓደ ሓደ ግዜ እውን ኩዕሶ ትረክብ ኢላ። ስሩዕ ጉያ ግን ኣይነበረን። ስሩዕ ናይ ታዕሊም እንታይ ሽሙ ግን ኣይነበረናን። ምልክት ኣይነበረን። እወ፣ ኣይነበረን። ተዓሊምካ እንዳ ብርጌድ 58 ኣቲኻ? ሽዑ ትኺልና ብርጌድ 58 ቦጠሎኒ 1 ኣትየ ማለት እዩ። ኣብኡ ምስ ኣተኻ? ኣብኡ ምስ ኣተና ደኣ ግዜ ደይወሰድና ብጀካ ዝብለካ ዝተዓለምካ ድዩ ድመስሎም? ኖ፣ ፈልጡ እንድዮም ኩነታትና። ሓበሬታ ህልዎም እንድዩ፣ ብኸምኡ እንድዮም ደኣ ደርበና ልንገረን ደግብሩና ነይሮም። እቲ ናይ ተኹስን ገለን ፈተነ ዝገብሩልና ነበሩስ ብኸምኡ እዩ። ኣብኡ ምስ ኣተኹም እወ፣ ግን ዋላ እቲ ኣብኡ ዝጸናሓና መራሕ ሓይሊ እውን ወዲ ኣስራት ንብሎ ብጣዕሚ ምሻሎ የተባብዓካ። ዋላ እቲ ናብተን ጋንታታት ክውዛዓና ከሎሲ በቃ እቲ ዝበዝሐ ህይወትና ኣብ ትምህርትን ኣብ ታዕሊምን ኢና ክነሕልፎ። ኣጆኹም፣ ኲናት ከዓ ሓጻርን መራርን እያ፣ ግን ትብዓት ተድሊ ገለ ምሻለካ የተባብዓና ነይሩ። ንሕና ግን ብመሰረቱ ድሌት ስለ ዝነበረና፣ እቲ ካልእሲ ከም ጸገም ኣይትሓስቦን ኢኻ። ስለምንታይ እዮም ዘይዓለሙኹም? ኣበይ ክዕልሙና? ግዜ ደይነበረ ሽዑ? ግዜ መዓስ ነበረ። ክዕልሙና? ተብተብ እንዲ ነይሩ ሻዕብያ፣ ሓዝካ ሒዝካ ዓቕሚ ዘለዎ ሰብ እኳ ኩሉ ሰብ ናብ ሰራዊት እዩ ከቲቱ። ስለዚ በዚ ጸገም እዚ ኢኻ ከይተዓለምካ ማለት እዩ። ኣነ ከምኡ እዩ ዝመስለኒ። እምበር እንታይ መሲልካ፣ ዋላ ታዕሊም ተዝብልና እውን ንቕበሎ ኮይኑ ኣይስምዓንን እዩ። ሓደ ብድሕሬና ዝተወዝዑ ሰባት ኣይንዕለምን ኢና ኢሎም ኣድማ ዝገበሩ ነይሮም። ትኽ ኢልና ናብ ሰራዊት ክንኣቱ ኢና ዝበሉ ነይሮም። ክሳብ ማእሰርትን ገለን ዝበጽሑ። ዝተዓለመን ዘይተዓለመን እንታይ ፍልልይ? ምኽንያቱ ተጋዳላይ ኮንካ፣ እወ። እሞ ካብቲ ተዋጋእ ሰራዊት ኢኻ ተመዲብካ እሞ እወ። እንታይ ፍልልይ ርኢኻ? ኣብ መንጎ ኣብ መንጎኻን ኣብ መንጎ እቶም ዝተዓለሙ ተጋደልቲ? ዋ፣ ዝተዓለሙ ተጋደልቲ እንታይ ድዩ ድሌት እዩ ደዋግኦም ነይሩ እምበር፣ ልዕሊኦም ዝተዓለሙ ወታደራት እንድዮም ነይሮም። 2 ዓመት፣ 3 ዓመት ተዓሊሞም ኮይኖም መፁ ነይሮም። እዞም ተራራ ዝበሃሉ ክፍለ ጦር እኮ ብፍሉይ ተዓሊሞም፣ ኮማንዶ ተዓሊምና፣ ናይ ጎቦ ተዓሊምና፣ ገለ ኢሎም ኮይኖም መፂኦም። ግን ነቲ ከምኡ ዓይነት ታዕሊም ዘይነበሮ ተጋዳላይ ብመንፈስ ስዒርዎም ማለት እዩ። ታዕሊም ሲ ንስነ ስርዓት ክትገብር፣ ወታደራዊ ስነ ስርዓት ሕግዘካ ክኸውን እምበር፣ ኣብ ኲናት እኳ ኣነ ብዙሕ ወሳኒ ኮይኑ ኣይስምዓኒ፣ ሓቂ ሓይሽ። ከምኡ ኢሉ መስለኒ። ስለ ዘይተዓለምካ ድዩ? ዋላ ተተዓለሙ እውን ከምኡ፣ ክንደይ ተዓሊሞም እንድዮም ዝሃድሙ ነይሮም፣ ኣብቲ እሱ ቦትኡ ኮይኑ እቲ ወተሃደራዊ ስርሒታት ኣሎ። ሓደ ወተሃደር ክገብሮ ዝግብኦ እንዳንፈሓኾ ድዩ ክንቀሳቐስ፣ ዝተፈላለየ ኣሎ። ተመሳሲልካ ምኽያድ ድዩ? እወ። ኣብታ ኣካላዊ ብቕዓት ዘድሊ እውን ጉያ ናይ ሳምቡእ እውን ኣገዳሲ እዩ። እወ። እግሪ ጉዕዞ እውን ንባዕሉ ንሓደ ጸላኢ ከተጥቅዕ ተኾንካ፣ እወ፣ ሕጂ ክትለምዶ ክትክእል ኣለካ። እዚ ሕጂ እንተዘየገድስ እሞ፣ እታ ታዕሊም ከይገበርካ ዝኾነ ካብ ህዝቢ እክብ ኣቢልካ እውን ኣብ ኲናት ከተእትዎ ኢኻ ማለት እዩ። በዚ ትብለኒ ዘለኻ እሞ ፍልልይ ደኣ ግድን እዩ ኩሉ። እዚኣ ሓቅኻ እንዲኻ፣ ነዞም ዓለምቲ እውን ሕማቕ እያ እዛ ናተይ ዘረባሲ። ዘይቅበልዋ ክእሎ እዮም። ግን እንታይ መሲልካ፣ ታዕሊም፣ ዋላ ተዓሊሞም ኣብ ሕጂ ንሕና ዝበዝሐ ግዜና ኣብ ቀዋሚ ድፋዕ እዩ ነይሩ። ብርጌድ 58፣ ክፍለ ሰራዊት 96፣ ሓንቲ ግዜ ንድሕሪ መስመር ምስ ወፃናሲ ተጠላቒና ኢና በቃ መገዲ። ሕጂ እዚ፣ ኣብ ድሕሪ መስመር ዝነበረ ኣሃዱ እንድሕር ርኢኻዮ ግን ካብ ጉዕዞ ናብ ጉዕዞ ዕረፍቲ ይነበሮን። ንዖም ሕጂ መገዲ ምኻድ ማለት ቀሊል እቲ ከቢድ ኣይኮነን። ለሚዶም እዮም። ንሓደ ቀዋሚ ድፋዕ ዝነበረ ንዓ ተበገስ ጉዕዞ ክትብሎ ከለኻ ግን ከቢድ እዩ። ሕጂ እንታይ መሲልካ፣ እቲ ታዕሊም ትብሎ ዘለኻ ንኣካላዊ ብቕዓትካ ይሕግዘካ ይኸውን። ኣብቲ ወኒ ግን ናይ ዝጸንሐካ መንፈሳዊ ሓይሊ እዩ። ኣነ ከምኡ እየ ዝብል። እሱ ከም ርዱእ እዩ። እዋ። እሱ ከም ርዱእ ወሲድና፣ እቲ ናይ ውትህድርና ግን ኣገዳሲ እዩ። እዚ ክንስሕቶ ኣይንኽእልን ኢና። እቲ ሚሊተሪ ሳይንስ ኣገዳሲ እዩ እሞ፣ ሓንቲ እውን ኣብ ጸጋማይ ግንባር ናቕፋ ምስ ከድና፣ ሕጂ ትዝ ኢላሃኒ ምስቲ ናይ ታዕሊም ትብሎ ዘለኻ። እወ። ወዲ 17 ዓመት ኢልካ ሽዑ ሽዑ እዩ። ገዚፍ ወተሃደር መጺእኒ እሞ ክቐትሎ እውን ኣይከኣልኩን ስሒተ ኢልካ። እወ፣ ሓቅኻ፣ እዚኣ ኣብ እስከ ሕጂ እወ፣ ኣብኡ ምስ ከድና ምስቲ እውን ዘይምዕላምካ መጺኣ ነይራ እንድያ? ኣብኡ ምስ ከድና፣ እዚ ቅድሚ ዓሚና፣ ካልኣይ ዓመት ዶ ኮይኑ እዛ? ከምኡ ኮይኑ ኣሎ። ካልኣይ ዓመት ኮይኑ። ሕጂ ሲ፣ ኣነ እታ መበገሲ ናይታ ታሪክ ክዕለካ፣ ኣመጻጽኣ ናይታ ናይ እዛ ናቕፋ ዝኸድና እያ። በረኸት ጸጋይ ዝበሃል ኣሎ፣ እዞም ሃገራዊ ድሕነት ሕጂ። እሞ እሱ ሕጂ ምስ ኣበጠሎኒ 75 ብርጌድ 58 ዳሕራይ ምስ ተዳኸምና፣ ዓቕሚ ሰብና ምስ ጎደለ ኣብቲ ናይ ሻድሻይ ወራር፣ እሶም ተደሪቦም መጺኦምና፣ ቦጠሎኒ ምልእቲ ናባና ኮይኖም፣ ኣብቲ ናይ ትክሰ ዝነበረ ኩነታት ምሳና ነይሮም ማለት እዩ። ኣብታ ናይ ታባ ውፍያት ግን፣ እንዳ 58 እታ ንሕና ዝኸድናያ ማለት እዩ። ቦጠሎኒ ሓደ፣ ብፍላይ ከዓ እታ ክሳይ ዝገበርናላ ሓይሊ 13 ዝነበረ ህላ እያ። ሕጂ ኣነ ካብቶም ኣብኣ ዝተረፉ 17 ሰባት ሓደ ኣነ ካብኦም እየ ማለት እዩ። ካብ ከባቢ 200 ሰብሲ 17 ክተርፍ፣ እቲ ኲናት ከመይ ዓይነት ከም ዝነበረስ ኣብኡ ከለኻ ክትግምግሞ ትኽእል ኢኻ። ተወጊኦም እሶም ገሊኦም 17 ተሰዊኦም ከማንሲ ማለት እዩ። ዘይተተንከፈ ሰብ ኣይነበረናን። ይዓቢ ይንእስ ገለ ደኣ እምበር፣ ሕጂ በዓል እቲ ክሳዕ መወዳእታ ጠርኒፍና ዝኸይድ ነበረ በዓል ማቴዎስ ወድ ጽገ ንብሎ፣ ሰለስተ ግዜ እዩ ተወጊኡ ነይሩ። እታ ናይ ሰለፉ ብፍላይ ሕበጥ ገይራ ሃሉስ ምኻድ ከሊኣቶ ከላ እዩ ንዓና ላዕልየና ነይሩ። ኩሉ ዓይነት ብረት እንዳሓዘ እዩ ትኩስ ነይሩ። ሕጂ እቲ ኩነታት ኣዝዩ ፈታኒ እዩ ነይሩ። ግን ኣብ ከምኡ ዓይነት መጋርያ ኮይና ተኣቲና፣ ናይ ዕድል ነገር ኮይኑ ማለት እዩ እምበር፣ ካልኦት ኣሃታት እኳ ቀስ ኢለን እንዳተላማመድካ ትኸይድ ኢኻ ኲናት። ሃንደበት ኣብ ከምኡ ዓይነት ክትኣቱ ከለኻ ቁሩብ ይፈታትነካ እዩ። ግን ኲናት ኣብ ክልተ መዓልቲ፣ ኣብ ሳልሳይ መዓልቲ ሲ ከም ሰብካ ክትከውን ትኽእል ኢኻ። ባዕሉ እዩ ዝምህረካ እቲ ዘጋጠመካ ኩነታት። ሕጂ ናይ ዝበልካዮ ወተሃደር ሲ፣ እቲ ግዝፉን እቲ ቅርጺ ኣካላቱን ገለን ጥራይ ዘይኮነስ፣ ሃንደበት እውን ህሩግ ክብለካ ከሎ ዝፈጥረልካ ስምዒት ሕሉ ኣለኹ እንዳበልካ ከለኻ፣ ሕጂ እታ ሽዑ ወዲ ፍሩጅ እንታይ ድብል፣ ሓደ 30 ጥይት ደስ ሓደ ኣምሓራይ ነይሩ ደሰንበዶስ፣ ንዑ ክርኢ ኢሉ እዩ ናብቲ ቦታ ከይዱ ገለ ኢሉ፣ ካባኹም ፍንትት ኢለ ከይደ ነይረ። እሳ ቁሩብ ኣጋኒንዋ እዩ፣ 30 ጥይት ገለ ኣይኮነን፣ ግን ክንደይ? ሸሞንተ ኮና እየን። ሸሞንተ ጥይት። ጥይት ነይረን ኣታ ካዝና። ሸሞንተ እየን ከዓ ስሒተዮ። ንሱ ከዓ ኣመዓራርዩ ክሃርመኒ፣ ድሓር ደያን ቀዲሙ ኣውዲቕዎ ማለት እዩ። ሕጂ እሳ ሕጂ ኩሉ ግዜ ኣብ ሕልመይ መጸኒ፣ ዋላ መልክዑ ገለ እቲ ወታደር መጸኒ ማለት እዩ። ንእሽተይ ኢኻ ከዓ ነይርካ? እወ፣ ንእሽተይ ነይረ፣ ብጣዕሚ ንእሽተይ ነይረ። ሕጂ ንሳ ኣላ ሓንቲ፣ ናይቲ መስፍን ኣፈወርቂ ኣሎ፣ ናይ ትክሲ ኩነታት፣ ናይ ሓሙኽሽቲ ኣሎ፣ ገለ ሕጂ ምስ በረኸት ንዕልን። ዋ፣ ኣንታ በረኸት፣ ኣነሲ ከምዚ ጸገም ኣለኒ። እንታይ እዩ ሽግር? ኣብ ሕልመይሲ ቀጻሊ ይብህርር፣ ከምዚኣ መጸኒ። ብድሕሪኡስ ክንደይ ኲናት ርኢና ኢና፣ ክሳዕ ኣስመራ ኖ? ክሳብ ኣስመራ ንኣቱ ሲ፣ ኣነ ካብቲ ሰራዊት ተኣልየ ይፈልጥኒ። ግን ናይታ ቦታ እቲኣ በቃ ይርስዓን እየ። ኣብ ሕልመይ ከዓ ትመጸኒ ማለት እዩ። ይብህርር። ወታደር ኩሉ ግዜ ይረኣየካ? ዋላ እቲ ወታደር፣ ብሓፈሻ እቲ ብኡ ነበረ ሲ መጸኒ። ሓደ፣ እቲ ኲናት ጠገለ ኣይነበሮን። ሽዑ የካቲት እዩ ነይሩ። ግመ፣ ጽዑቕ ግመ እዩ ነይሩ። ኣብቲ ልዕሊ ጻዕቂ ግመ፣ ብፍላይ ብምሸት ከዓ ጸልማት ምስ ተሓወሶ፣ ገለ ዓይንኻ ደንቁረካ ኣይትርእን ኢኻ። ሕጂ ምስ ፈኸርኡ፣ እዞም 17ኛ ክፍለ ጦር ዝበሃሉ ተራራ እዩ መጸውዒኦም። ነቲ ተራራ ድብል መጸውዒ ከም መፈከሪ እዮም ዝጥቀምሉ። ኣይዞ ተራራ እንዳበሉ እዮም ዝመጹኻ። መዓት ጫውጫው እዩ። ካብቲ ቦታ ነቕ ኣይትብልን ኢኻ። መስታ እንዳረኣኻ ኢኻ ትዋጋእ። ቡምባ ትድርቢ፣ ቡምባ ድርቢልካ፣ ገለመለ፣ እታ ቦታ ግን ኣይትእለን ኢኻ። ሕጂ እቲ ክብደት ነይርዎ ብዘይ መጠን። ሕጂ እቲ ኩነታት ሲ፣ ካብዚ ኢሉስ ካብ ሓንጎለይ ምኻድ ኣብኒ፣ ኣብ ሕልምን ገለ ንመጸኒ ገለ ምስ በልኮስ፣ በረኸት ከዓ፣ ዋ፣ ኣነስ ከምኡ እንድዩ ዝገብረኒ ብለኒ። ሕጂ፣ ዋ፣ ሓደ ግዜ ሲ፣ ኣብ 94 ድምፂ ኣሜሪካ ሬድዮ እንዳሰማዕኩስ እንታይ ሰሚዐ? ወታደራት ናይ ቪየትናም ሲ፣ እዚ ታእሽሙ ምስ ተገብረሎም፣ ምርመራ ምስ ተገብረሎም ዝበዝሑስ ናይ ኣእምሮ ሕማም ገይሮም ጸኒሖም ይብል። ኢሎም። ነቶም ኣሜሪካውያን ድዩ? ነቶም ኣሜሪካውያን ወ። ዋ፣ ኣንታ እሞ ንሕና ከዓ ካብዞም ሕሙማት ከይንኸውን ኢኻ ትብል። ምኽንያቱ ነታ ዝነበረት ኩነታት ጥራይ እንድሕር ትመላለሰካ ኮይና ሲ፣ ኣብ ገለ እዚ ማሕበራዊ ሚድያ እንታይ ኢኻ ትርኢ? ኣእምሮና ሲ ትደሓስበሉ ደረጃታት ፈላለ፣ እዚ ፐርሰንቴጅ ኣለዎ፣ ሚእታዊት ኣለዎ። ሕጂ ክንድዚ ሚእታዊት ብዛዕባ ዘሎ፣ ክንድዚ ሚእታዊት ብዛዕባ ዝሓለፈ፣ ክንድዚ ሚእታዊት ብዛዕባ ዝመጽእ እንድሕር ዝሓስብ ኣሎ ሲ፣ እሶም ዝግምትዎ፣ ብመጽናዕቲ ዝበጽሕዎ ክሳይ ኣሎ፣ ዝቐምርዎ ታሽሙ ኣሃዛት ኣለዎ። ሕጂ ካብዘን ንሶም ዝበልዎ እንድሕር ወጻኢ ኮይኑ ብዛዕባ መጻኢ ጥራይ ትሓስብ ተኾንካ፣ ካብቲ ሕብረተሰብካ እውን ተፈሊኻ ኣለኻ። ብዛዕባ እታ ዘለኻያ ጥራይ ተኾንካ፣ ናብ ሓሸማ ገጽካ ኢኻ ማለት እዩ። ድሕሪ ናይ ሓደ መዓልቲ ጥራይ ትሓስብ ኮንካ ሲ፣ ብዛዕባ ዝሓለፈ ከዓ እንተ ደኣ ዝያዳ ትህቦ ኮንካ ሲ፣ ገለ ናይ ጥዕና ጸገም ጌርካ ኣለኻ ማለት እዩ ኢሎም እዮም ዝግምትዎ መስለኒ። ሕጂ፣ ዋ፣ ንሕናስ ካብዞም ሕሙማት ክንከውን ኣለና ኢለ ይሓስብ ማለት እዩ። እሞ ገለ እንደ ንገብር ብሎ ምስ በረኸት፣ እንታይ እሞ ክንገብር? ንኺድ ኣብኡ ሓደ ለይቲ ድዩ? ንሕና ወማ ከምኡ ኢና ሓሲብና ነርና። ኬድካስ ክልተ ሰለስተ መዓልቲ ኣብኡ ሓዲርካ ውዒልካ ትመጽእ እሞ፣ እቲ ቦታ ከም ብሓድሽ ኣብ ናቕፋ። እወ፣ እቲ ካብ ርእስና ምውጻእ ኣቢና ዘሎ ማለት እዩ። ንሕና እኳ እሳ ደኺምና ኢና እምበር፣ ክሳብ ሓሙሽተ ገለ ክንበጽሕ ኢና ሓሲብና ነርና እኳ ዝኸድናዮ። ሓሙሽተ ግን ንሕና ካብቶም ኣማዕዲና ዝረኣናያ ንሕና ንሓይሽ። ካብኦም ሲ፣ ካብታ ኣባውፍያ ተመልሱ፣ እቶም ኣማዕዲና ዝረኣናያ ከማን ንሓይሽ። ወረገ ትክሰ በጺሕኩም ኢኹም? ሳልፈር ገለ በጺሕና። ሳልፈር ኢኹም? እወ፣ ሳልፈር በጺሕና። ሕጂ እዝን ወዲ ከምዝን እሞ ንበግሳ ተባሂልና ምስ በረኸት፣ ሕራይ ተባሂልና፣ በረኸት ሽዑ ቁሩብ፣ ኣታ እሞ ጥዕመና ዶ ትብሎ ኢኻ ገለ። ዳሕራይ መን ተባባዕንኻ? ምሻ። ሳምሶም ገረዝጌር እንታይ ይብል? ዋላ ሰለስተ ሰብ ንኹን ክንበጽሕ ኢና ብለኒ። ዋ። ከምኣ ኢልና ድሓር መቸም ነዊሕ፣ ዳርጋ ዓመት ወሲዳልና ማለት እዩ። ከይዳ፣ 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 ከምታ ዝረኣኻያ ፈርያ ኮይና ማለት እዩ። ተወስና ጌርና በጺሕና፣ በቃ ጽቡቕ ተዘካሪ ስራሕ ሰሪሕና መጺና ማለት እዩ። ገዲፍካ ዶ ብድሕሪ ይብለካ? ኖ፣ ኖ፣ ኣይቀሰምኩን ኣለኹ። ሕጂ ኣነ ሓሙኽሽቲ ከይደ ክሓድር ሓስብ። ካልእ ተዝረክብ ሰብ ምኸድኩ። ስለምንታይ? ስለምንታይ መሲልካ? ኣብኡ ካብተን ዝቐረባ ምስ ጸላኢ ህይወትና ዘሕለፍናዮም ቦታታት ኣብ ካልእ ግንባር ዘይረኣኽዎን ኣብኣ ጥራይ እያ። ናይ ሜትሮታት እዩ። ንሕና እዚ ናይ ሞርታር መዓኮር ምሽ እቲ ሸረር ዝብል ንሱ እንድርብየለን ሰን እምኒ ሕልፋልና ነይረን። ካብኡ ናብኡ ከዓ ናይ ቅድሚት ከዓ ቦታ ነይርና። ሕጂ ዝኾነ ሰብ እዚኣ ክኣምነካ ኣይክእልን እዩ። እምኒ እንዳሕለፍካሉስ፣ እምኒ እንዳሕለፈልካስ እንደገና ናይ ቅድሚት ኢልካ ቦታ ክትሓድርሲ ከመይ? ምንቅስቃስ ዝበሃል ኣይነበረን። ቀትሪ ትንቀሳቐስ ኒኻ። ብምሸት ግን ዘን ዝብለካ እቲ ወተሃደር ረብሪቡ፣ እሰን ከዓ ናይ ቅድሚት ኣለወን። ንሕና እቶም ቅድሚት ዘለና ኣይንታኾስን ኢና። እቶም ድሕሬና ዘለዉ ጥራይ እዮም ተኾሱ። ንሕና ስኢልና ንተሓላሎ ጥራይ። ረብሪቡ እግሩ እንድሕር ከምዚኣ ሓፈፍ ኣቢልዋ ትሰምዓ። እሱ እውን ሰምዓና፣ ግን ኣይንተራረብን ኢና ንሕና። ክሳዕ ከምኡ ቦታ ነይርና። ኣብኡ ኣዋርሕ ኢና ተቐሚጥና። ሕጂ እዚኣስ ከይደስ ክዕቅና፣ ኣብኣስ ሓንቲ ለይቲ ገለስ ይብል ማለት እዩ። ዋላ ምስ በረኸት ከምኡ ነዕልል ነርና ኢና። ሕጂ ዝብለካ ዜርካ ዜርካ ግን ኣብታ ቦታ መኸዲና ምኽንያት እዚታት ነይሩ። ምሻ ጽቡቕ ኣተባቢዕኒ። ዳሕራይ ወዲብናያ፣ ወዲብናያ፣ ብዙሕ ኣጋጣሚታት ረኺቡ። እዞም ናይ ኮሚሽን ባህልን ስፖርትን ኣባላት ምሳና ከይዶም ገለ መቸም ብጣዕሚ ተሐጉስ ስራሕ ሰሪሕና፣ ግን ዋላ ሕጂ ምደገምኳ ኮይኑ ስማዕኒ እዛ ናይ ሓሙኽሽቲ። ሕጂ ብኣ፣ እታ ናይ ሓልዋ ዲኻ ክትደግማ ደሊኻ? ማዕረ ክንደይ ከም ትጽመም? ሻድሻይ ወራር እኳ እንታይ መሲልካ? ኣባና ብፍላይ ብርጌድ 58 ዓመት ሙሉእ ኣየቋረጸን። ዓመት ሙሉእ ሲ ካብ መውጋእትን መስዋእትን ካብ ኩናትን ገለን ኣይተኣለና። ናብቲ ናይ ትክሲ ዓሚቕ ሩባ ምስ ኣተና፣ ምስ ጸላኢ ክንተሃላለኽ ነዊሕ ግዜ ወሲድልና እዩ። ሕጂ ዳሕራይ ካብኡ ተቐይርና ንናቕፋ ምስ ደየብና ከዓ፣ ናቕፋ ከዓ ተጸበና ኣይኮነትን። ናይ ሰላሕታ ተጀሚሩ፣ ገለ ተጀሚሩ፣ ብመናውራን ብስለያን ብገለን ከዓ እንደገና ከዓ ዕረፍቲ ብሓጺሩ ዝተኣኸዱስ ብዘይ ዕረፍቲ እዩ። ዳርጋ 83 ብምሉእ፣ 82 ብምሉእ ሲ ብዘይ ዕረፍቲ ወዲእዎ ክብሎ ከለካ። እስከ ነዊሕ ጌርካ ኢኻ ኣብቲ ብፍላይ ምስ ተመደብካ ምስ ተዋጋእ ሰራዊት እወ። ክሳብ መወዳእታ ኢኻ ቀጺልካ፣ ብንእሽተኻ ስለ ዝኣተኻዮ። እወ። ኣብ ምንታይ ኢኻ ትነጥፍ ነርካ? ብምሉኡ ኣብ ምንታይ ኢኻ ትነጥፍ ነርካ? ዝበዝሐ፣ በቃ ኣብ ሰላሕታ ኣብ ተዋጋእ ሰራዊት ኣብ ምንታይ ምንታይ? እወ፣ ኣብ ተዋጋእ ሰራዊት ሽዑ ተራ ተጋዳላይ ነይረ። ዝብለካ ዘለኹ በዓል ሓሙሽተ ከለና ገለ፣ እዚ በዓል ታባ ውፍያት ገለ መለ ሽዑ ተራ ሰብ፣ ተራ ተጋዳላይ ኮይነ ድኸይድ ነይረ። ዳሕራይ ግን ኣነን ካብ ቦጠሎና ኣነ ፍጹም ኬክሉም፣ ፍጹም ቀለታ ማለት እዩ። ዓብዱ ዑመር ካብ ቦጠሎና ሰለስተ ሰባት ምልክት ክትመሃሩ ኢኹም ተባሂልና ናቕፋ ምስ ደየብና ዓንበርበብ ኮይና ምልክት ተማሂረ፣ ምልክት ናይቲ ሓይሊ ኮይነ እንደገና ኣብኣ ከለኹ። መዓስ እዩ? ዝነበርኩዎ ሓይሊ 83 ወርሒ 4 ገለ ኣቢሉ። ካብኡ ምልክት ኮይነ ቀጺለ። ናይ መራሕ ሓይልኹም መን ነይሩ? መራሕ ሓይልና ድሕሪ ወዲ ኣስራት፣ ገብራይ ፍስሓን ነጋ ፍስሃየን ዝበሃሉ መፂኦምና። ምቅያር ከዓ ናይ ሓለፍቲ ተገይሩ ነይሩ። ሽዑ ካብ መራሕ ሓይሊ ንላዕሊ ኣብ ውድብ ሙሉእ ምቅያር ተገይሩ ነይሩ። 83 ገብራይ ፍስሓን ነጋ ፍስሃየን መራሕቲ ሓይልና ኮይኖም ማለት እዩ። ብድሕሪኡ፣ ገብራይ ፍስሓ 84 ተሰዊኡ፣ ኣነ 84 ናብ እንዳ ቦጠሎኒ፣ ቦጠሎኒ ሓደ ተመዲበ። ሓመ እስማዒልን ሳርጎንን እዮም ነይሮም መራሕቲ ቦጠሎና። ኣነ ምስ ሳርጎን እየ ነይረ ምርክት ማለት እዩ። ነቶም ዘማማት ዘይመሃሩ፣ ወሰን ኣብሎም ዶብ ክሳገሩ፣ ዘይኣመነ ሻምበቆ ቡሬ፣ ቅድሚ ዓለም ኣልብሶ ሕፍረት። ነቶም ዘማማት ዘይመሃሩ፣ ወሰን ኣብሎም ዶብ ክሳገሩ፣ ወሰን፣ ወሰን፣ ወሰን። ብድሕሪ ዝኸ ቃልሲ ወደባይ ከመይ ቀጸለ? ክቡራትን ክቡራንን፣ ምስ ተጋዳላይ ተኸስተ ኣባይ ወደባይ ዘካየድናዮ ቃለ መሕትት፣ እዚ ክትከታተልዎ ዝጸናሕኩም ላህመታዊ ትሕዝቶ እዩ። መቐጸልቱ ኣብ ካልኣይን ሳልሳይን ክፋል ድሕሪ ቁሩብ መዓልታት ከነቕርበልኩም ኢና። ክሳብ ሽዑ ሰሰናዩ ንኹላትና። ሰላም ወሰናይ። ዓወት ንሓፋሽ። ዘይደክም ዘይጎድም በዓል ሕድሪ በሊሕ ጉራድየ ኣይትተሓለል ነቲ ዕስብ ዝካ ምባል ድማ ዝለመደ። ዘይደክም ዘይጎድም በዓል ሕድሪ በሊሕ ጉራድየ ኣይትተሓለል ነቲ ዕስብ ዘፍካ ምባል ድማ ዝለመደ። ቀይሕ ነብሪ ወትሩ ተዓማሪ ኣሰር ገጽ ናይ ቀዳሞት ሕድሪ ኣዕግሶ ነቲ ተሃንዳዲ መጥቃዕትኻ ወስእ ኮነዲ መግዛእቲ ኢሂሙ ንኽበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣይዳህለሎ። ቦሎ፣ ቦሎ ዝሩግ መዓንጫ ኣይዳህለሎ። ሓንሳብ ብቴስታ ክሳብ ዝዘሮ ደባይ ብሕልኮ ብርኩ ስበሮ። ሓንሳብ ብፈንጂ ንኽስቆሮ ቃፍላይ እውን ኣሎ ኣሰራስሮ። ወይተ ከተማ ኮማንዶ ድሎ ዳግማይ ናይ ሰምበለ ኣዘኻኽሮ። ንዓዋን ደርግ ናይ ሰምበል ኣዘኻኽሮ። ሞራል ሓፋሽ ሓደሶ ኣበራብሮ። ዘይደክም ዘይጎድም በዓል ሕድሪ በሊሕ ጉራድየ ኣይትተሓለል ነቲ ዕስብ ዘፍካ ምባል ድማ ዝለመደ። ኣንበሳ ዱር ኣንበሳ በረኻ ኤሪትራና ወሊዳ ንዓኻ ተስፋ ልዑል ካብ ውላዳ ኣይክትነብርን እያ ተዋሪዳ መግዛእቲ ቅሂሙ ንኽበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣይዳህሎ። ቦሎ፣ ቦሎ ዝሩግ መዓንጫ ኣይዳህሎ። ናይ ተመካሕቲ ዕርዲ ፈሪሳ ማእከል ኣፍዓበት ኣብ ውሽጢ ከርሳ ኣብ ዓዲ ሽሩም ክኸስከስ ሬሳ ኣብ ልዕሊ ዕስብ ክንቁም ኣንበሳ ዘማች ሃሊቓ ተለኳሲሳ ዘማች ተባተቲና ተለኳሲሳ ኣያ ዘይብላ ተሪፋ ተተራይሳ። ቀይሕ ነብሪ ሃየ ጨብጥ መድረኽ ናባኻ። ኣርክቦ፣ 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 ፋንትስ ማዕላኻ። ነቶም ዘማማት ዘይመሃሩ። ሰናብሎም ዶብ ክሳገሩ ዘይኣመነ ሻምብቆ ብረት ቅድሚ ዓለም ኣልብሶ ሕፍረት እቶም ጸማማት ዘይመሃሩ ሰናብሎም ዶብ ክሳገሩ ወሰን ወሰን ወሰን።